ወዲእና ኢና ንዓና። ተረዲእኪ? ተስፋ ዘለና መሲሉ እምበር ተስፋ ቆረጻት ኢና። ቆርጸኪ እየ ክሳድኪ። ሰላም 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 ክቡራት ናይዚ መደብ እዚ ተኸታተልቲ፣ ከመይ ትጸንሑ? ኣነ ሳሚ እየ፣ ተመሊሰ መጽየ እኒኹ። ብዝተፈላለዩ ቪድዮታት መምህሮን መዘናግዖን ዝኾኑ ቪድዮታት ሒዘ መጽየ ኣለኹ። ኩለኹም ነቲ ቻናል ሰብስክራይብ እና ነቲ ቪድዮ ድማ ላይክ ብምግባር እቲ ቻናል ምብርትታዕኩም ከይፍለየኒ ክብል ይደሊ። ኩለኹም ድማ ላይክ ጌርኩም እቲ ቪድዮ ቀጽልዎ፣ ጀምርዎ ክብል ይደሊ። ምእንታን ላብ ኩሉ ክትባጻሕ ማለት እዩ። ዳይ ላብ ቪድዮታትና ንቐጽል። ናፍቆት ማዕዶ ኣሰላቺና ዶ? ናፍቆት ማዕዶ ኣዳኺሙና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣሰላቺና ዶ? ናፍቆት ማዕዶ ናፍቆት ማዕዶ ኣሰላቺና ዶ? ኣዳኺሙና ዶ? ዓዲኮት ያዴ ከሓንዮት ያዴ ዓዲኮት ያ እሺ ክቡራት፣ በቲ ፈለማይ ቪድዮና ንቕጽል ኣለና። እቲ ፈለማይ ቪድዮና ልኾን ለለ ያው ሜሮን ዝተናገሮ ኣሎ ሓድሽ ነገር ኣሎ፣ እሱ ተኸታቲልና ንምጻእ። ሰባት ብዓሌቶም ብኣውራጅኦም ፈሊኻ ክትድግፍን ክትቃወምን ዘይሓፈርካ ሰብ፣ ነቶም ኣብ ሓደ ሰሚሮም ንስለ እዛ ሃገር እዚኣ ዋጋ ዝኸፈሉ ተጋደልቲ ህዝባዊ ግንባር ከተነኣእስ ምፍታን ማለት ድንቁርና እዩ። ኣብ ገዛእ ክሳድካ ገመድ ኣእቲኻ ምሕናቕ። ስለዚ ከምቲ ንስኻ ኣንጻር ገድልና፣ ኣንጻር መስዋእትና፣ ኣንጻር ኩሉ ታሪኽና ትኸይድ፣ ንሕና ኸኣ ክንቃለሰካ ኢና። ክሳብ ንስኻ ገድልና ምትንካፍ ዘየቋረጽካዮ፣ ንሕና ኸኣ ንገድልና ክንከላኸለሉ ኢና። ቢኮዝ ብዘይ ንሱ ከም ዘይንቕጽል ንፈልጥ ኢና። ንሱ ፈሊጥኩም ኢኹም ከኣ ንዕኡ ከተፍርስዎ ትጽዕሩ። ኤርትራ ኣብ ገድሊ እያ ተመስሪታ፣ whether you believe it or not። ፈቲኻ ጸሊእካ ኤርትራ ኣብ ታሪኽ ህዝቢ ኤርትራ ዝተመስረተት ሃገር እያ። ብዘይ እዚ ታሪኽ እዚ ኸኣ ቆይማ ትነብር ሃገር የላን። ብዘይ እዚ ታሪኽ እዚ ኸኣ እትቕጽል ሃገር የላን። ኤርትራ ክትቅጽልን ዘይክትቅጽልን ኣብ ናይ ህዝባዊ ግንባር ሓርነት ኤርትራ ታሪኽ፣ ብሓጺሩ ናይ ሰውራና ታሪኽ ዘይብላ ሃገር ተበቲና እያ ትተርፍ። እዚ ሰውራ እዚ ኣስላማይ ክስታናይ ንኹሉ ኣብ ሓደ የሕቢሩ ኣብ መኣዲ ቃልሲ ኣሳቲፉ ብመስዋእቱ ልኡላውነት መሰል ርእሰ ውሳነ ዘረጋገጸ ሓደ ካብቲ ኣደናቂ ታሪኽ ናይዛ ዓለም እዩ። ዝጎደለና ክንምልእ እምበር ዝነበረና ከነጥፍእ ኣይኮናን ንቃለስ ንሕና። ኤርትራውያን ምዃንና ኣይኮነን ጸገምና ንሕና። ናይ ምሕደራ ሽግር እዩ ዘለና። ንሕና ኤርትራውያን ብምዃንና ኣይኮናን ኣብ ሽግር ኣቲና ንሕና። እቲ ዘጋጥመና ኩሉ ብድሆታት እዚ ብሰንኪ ኤርትራውነትካ ኢሉ ዝሓስብ ሰብ ተሎ ንሕና ኤርትራውያን ኢና። ሎሚ ኤርትራውያን፣ ጽባሕ ኤርትራውያን፣ ድሕሪኡ ኤርትራውያን። ወቤተሰብ ያው ናይ ሜሮን ቃል እዚ እዩ ዝመስል። እስቲ ንቐጽል። ኣብ ሓደ ቀጽሪ ቤተ ክርስቲያን ክልተ መንእሰያት ከምዚ ኢሎም ይጽልዩ ነይሮም። መጀመርያ እቲ ዘማርር ዝነበረ መንእሰይ ጀሚሩ ከምዚ ክብል ከኣ ጸሎት ጀሚሩ። ኣንታ ኣምላኽ ኣቦይ፣ ኣብ ንኡስ ዕድመይ ናይ ሰብ ተገዚኤ፣ ናይ ጉልበት ሰሪሐ፣ ደኺመ፣ ጽዒረ፣ ግን ከኣ ክሓልፈለይ ኣይከኣለን። ስለዚ ኣብዛ ምድሪሲ ንዓይ ንውሉድካ ዝሃብካኒ ህይወትስ እዚኣ ድያ ኢልዎ። እታ ጽፍፍተይስ እዚኣ ድያ ኢሉ ብዓው ዝበለ ድምጺ ጸሎት ድዩ ቂምታ ዘይርድኣካ ዓው ኢሉ ይጽሊ ነይሩ። ኣብ ጎኑ ዝነበረ መንእሰይ ከኣ ነዚ ሰሚዑ ኮፍ ኢሉ ይጽሊ ነይሩ። ኦ እግዚኣብሔር ኣቦይ፣ ስለቲ ዝሃብካኒ ህይወት የኽብረካን የመስግነካን እሞ፣ ክብሪ ምስጋና ንዓኻ ይኹን። ሎሚ ምስ ጽባሕ ከም ዝሓይሽ እፈልጥ እየ እሞ፣ ክብሪ ምስጋና ንዓኻ ይኹን ኢሉ ይጽሊ ነይሩ። ወየ ዘማርር መንእሰይ ከኣ ነዚ ምስ ረኣየ፣ እንሆ ዝሃብካዮምሲ ኮፍ ኢሎም ከማን የመስግኑኻ ኣለዉ። ስለ ዝረኸቡ የመስግኑኻ ኣለዉ። ኣነ እውን ከምኦም ክብሪ ምስጋና ናብ ቤትካ ሒዘልካ ክመጽእሲ በጃኻ ህይወተይ ቀይሮ ኢሉ ብዓው ዝበለ ድምጺ የማርር ነይሩ። ወየ እዚ ዝሰምዐ መንእሰይ ከኣኒ፣ ኣንታ ሓወይ ነቲ ዘለካ ተትሪኦሲ ክንደይ ሃብቲ ከም ዘለካ ከማንሲ መስተውዓልካ ነይርካ። ኣነ ዘይብለይሲ ብዙሕ እስኻ ኣለካ ኢሉ። ኦይ እንታይ እስከ ዝሓወይ ኢልዎ። ንዓ በለ ተስኣኒ ኢልዎ። ምኽንያቱ ክልተ እግሪ ይነበሮ እቲ ሰብ ኮፍ ኢሉ ዝጽልየሉ ዝነበረ ምኽንያት እውን ንሱ እዩ፣ ደው ክብል ስለ ዘይከኣለ፣ ከም ሰቡ ክልተ እግሪ ስለ ዘይነበሮ። ዋእ፣ እዚ ከምዚ ኢልካ ከለኻ ክተመስግን ነይርካ ኢልዎ። እወ፣ እግዚኣብሔር ኣምላኽ ንኹሉ ኣብ ግዜኡን ኣብ ሰዓቱን ከም ዝገብሮ ይኣምን እየ። ብህይወት ስጋብ ዘንበረኒ ክሳብ ሕጂ እውን ከመስግኖ እየ። ንጽባሕ ከኣ ዝሓሸ ህይወት ከም ዝህበኒ ይኣምን እየ። ስለዚ ናይ እግዚኣብሔር መልሲ ቀልጢፉ ከም ዘይመጸኒ ይፈልጥ እየ። እንተ ደንጎየ ግን፣ ዋላ ተደንጎየ ግን ሓሶት ከም ዘይኮነ ይኣምን እየ። ስለዚ ናይ እግዚኣብሔር ነገራት ብትዕግስትን ብጸጋን ክጽበዮም እየ ዝደሊ ደኣ እምበር እንዳማረርኩ ንኣምላኸይ ክሕዝን ኣይደልን እየ። ወይ ዘማርር ዝነበረ መንእሰይ ከኣኒ ደው ኢሉ ኣካል እንተረኣዮ ዝጎደሎ ኣካል የብሉን፣ ሰሪሑ ኣትዩ፣ ናይ ዕለት እንጀርኡ ይሰኣነን፣ ዝዕቆበላ ቤት ኣይሰኣነን። ስለዚ ሰሪሕኻ ምእታው ከም ዝድኽነት፣ ኦኬ፣ ክሓልፈሉ ዘይደሊ ሰብ የለን፣ ክህብትም ዘይደሊ ሰብ የለን። ግን ከኣ ኩሉ ግዜ ነቲ ዘለካ እንድሕር ሪኢኻዮ ከተመስግን ይገብረካ እዩ። ንሕና ንዓመታት እንዳሓሰብና፣ ምሕሳብ እኮ ጽቡቕ፣ ንዓመታት እንዳተጨነቕና ንኣምላኽ ነማርር፣ ንኣምላኽ ንቋየቑ፣ ንኣምላኽ ካብ ጸሎት ካብ ምስጋና ሲ ቆይቅና ቀድም። ስለዚ እዚ ዘለካ ሎማዓንቲ ክትስእኖ ትኽእል ኢኻ። ሎሚ ድኻ ኮይንካ መዕቆቢት ቤት ኣላትካ፣ ጽባሕ ከይትስእና ንሳ ፍራሕ፣ ጸሊ። ሎሚ ናይ ዕለት እንጀራ ትበልዕ ኣለኻ፣ ጽባሕ ንሳ ከይትስእና። ምኽንያቱ ኩሉ ግዜ ብነገራት ግዜ ዘይቅይሮ ነገር የለን። ዘለካ ክትስእን ትኽእል፣ ዘይብልካ ክትረክብ ትኽእል። ስለዚ ኣማረርቲ ኣይንኹን፣ በቲ ዘለና ዕጉባትን ኣመስገንትን። ወቤተሰብ ያው እስቲ ኩለኹም ኣብ ኮሜንት ተመስገን፣ ተመስገን ጎይታይ፣ ተመስገን ፈጣሪ እናበልኩም ጸሓፉ ኢኹም ክብል ደሊ። ላይክ ግበርዎ እዚ ቪድዮ ደለ። ንቐጽል። ኣነ ድንግልናየ ንሰብኣየ ኣብ ሰዓቱን ኣብ ቦትኡን ይህበዮ። ጽቡቅ ጌርኪ እዛ ሓፍተይ እንኳዕ ሃብክዮ። ኣለኪ ድዩ ቪድዮ ክትህብዮ ከለኺ? ኣለኪ ድዩ ቪድዮ ክትህብዮ ከለኺ ንሰብኣይኪ? ወይ ጭብጢ። እንኳዕ ን2018 ዓመተ ምህረት ብሰላም ኣብፀሐኩም። ኣሜን ዝሓፍተይ፣ ኣሜን ዝሓፍተይ፣ ኣሜን ዝሓፍተይ። 2018 ዓመተ ምህረት ናይ ሰላም፣ ናይ ፍቕሪ፣ ናይ ጥዕና፣ ኣሜን። ናይ ዕቤት ዓመት ይግበረና። ኣሜን፣ ኣሜን። ድንግላት ኣሕዋተይ ዝበዝሓሉ ኣሜን፣ ኣሜን፣ ኣሜን። ዓመት ይግበሮ። ድንግላት ኮሪዕናሉ ልኸዳ ዓመት ይግበሮ። ኣሜን፣ ኣሜን ዝሓፍተይ። ልቦናና ናይ ወለድና ልቦና ይመልሰልና። እና ድንግላት ኣሕዋተይ፣ እዚ ዓመት እዚ ክብርኽን ሓሊኽን፣ ልዙ ናየ ክኾኑ ኢልክን ትኣምንኡ ሰብ እስካብ ድንግልናኽን ትሕባ ክብርኽን ሓልያ ክብል ይፎቲ። ጽቡቕ፣ ጽቡቕ። ብጣዕሚ ይፎቲ። ጽቡቕ ዕድል። ካልእ ኣብዚ ናይ ድንግልና ክለዓል ከሎ፣ ናይ ድንግልና ክለዓል ከሎ ከኣ፣ ዕድለኛ ኮንኪ ኢኺ ነቲ ሰብኣይኪ ሂብክዮ። እሱ ከኣ ምሳኺ ቀጺሉ እምበር ብዙሓት ደቂ ኣንስትዮ ዓርከን ምስአን ዝምርዖ መሲልወን ይህብኦ፣ ይስዑ፣ ይጠልመን፣ የግድዐን፣ ብዙሕ ከምኡ እውን የጋጥም እዩ። ኩሉ ብጽጋዊ ኣይኮነን እቲ ክስታይ ዝገብሮ። ኔጋቲቭ ኣይንሕሰብ። ከምዚ ዓይነት መልእኽቲ ግን ኣይጽላእን። ርሑስ ሓድሽ ዓመት ይግበረልክን፣ ይግበረልኩም። ኣሜን። ንኹለኹም፣ ንመላእ ህዝቢ ኢትዮጵያ። መምህር፣ እታ ዝበለጸት መምህር ናይ ህይወተይ ኣደይ ወላዲተይ እያ። ንዓኻ እውን ኣዴኻ ወላዲትካ። በደይ ትመጸኒ ይፈቱኒ። ኣደይ፣ ዋ። ኣደይ ህይወተይ እያ። እዚ ጠጠው ኢለ ዘለኹ ሳላ ኣደይ። ኣደይ ከኽብር ከለኹ ከዓ ኣምላኸይ ስለ ዘኽብር እየ። ንቐጽል እስቲ ፋሚሊ። ኣነ ነጊረኪ እየ ጓለደይ መዓረይ። ብዛዕባይ ኣይትኸልሚ፣ ንዓይ ኣይትዛረብኒ ኢለኪ እየ። ዳዴኺ መን ኣዴኺ ብዕራይ ጋሽ ባርካ። ኣብ ኣዴኺ ክትረኽብዮ። ኣሳላ ናይ ኣበሻውል። መዋእልኪ ኣበሻውል ጨኒኺ ዓውቶ ጓሓፍኪ። ሓባ ቆልዓ ካብ መን ከም ዝወለድኪ፣ ካብ መን ከም ዝዓየርኪ ዘይትፈልጢ። ገለ መለ በቃ ካልኣይ ሳልሳይ ውላድ ክትወልዲ ወይ ከኒ ሓዳር ናብራ ክትገብሪ ክንዲ ትሓስቢ። ከምዞም ቆላውዕ በቃ ክትጎዪ ትውዕሊ ምሳና ክንዲ ገለ ኣብኡ ጨኒኺ ጨናውት መጋል። ንዓይ ኣይተልዕልኒ ኢለኪ እየ ደጋል ረሳሕ። ነጊረኪ ኣነ ከዋርደኪ እየ። ንዓይ ከይትዛረብኒ ብዛዕባይ ዝኾነ ነገር ከይትብሊ መታትኪ እያ። ማዕረ ክትፈልጢ ጋሕ በሊ። እዚ ቲክቶክ ላይፍ እዩ። ወዲእኺ ኣለኺ ትዝከሪ ኢኺ። ታዲያ መን ኣዴኺ ደኣ ክሓልየልኪ? ወሊደኪ ድየ ኣነ? ኣነ ወሊደኪ ድየ? ፈሊጠኪ እየ እምበር ወሊደኪ ድየ ኣነ? ጸጥታ መዓንዱ ባዕልኺ ትፈልጢ። ተወዲእና ኢና ንዓና። ተረዲእኪ? ተስፋ ዘለና መሲሉ እምበር ተስፋ ቆረጻት ኢና። ቆርጸኪ እየ ክሳድኪ። እወ፣ ከምዚ ክብል እዩ ጣጣ መዓንዱ እዩ ኣፈራሪሕዋ ለሎ። እስቲ ምላሽ ትህብ ድያ ኣይትህቢ ሞኒካ ንርኢ ኢና። እስቲ ንቐጽል። ንዓይ ሕጂ ቅድሚ ኩሊተይ ምቕያረይ ስቲል ክትወልዲ ትኽእሊ ኢኺ ሕጂ ኢሎምኒ ነይሮም። እቲ ግዜ ግን ብምርጫና ብሕልፊ በዓል ቤተይ he was like hell no, he was like no, I just want ሰበይተይ ጥዕና ክህልዋ እየ ደሊ ኢሉ፣ ንሕና ኣይደለናን ማለት እዩ። ድሕሪ ምቕያርኪ እውን ኩሊትኪ ምቕያርኪ፣ መብዛሕተን ደቂ ኣንስትዮ ኩሊተን ዝቐይራ ክወልዳ ወላ ሓንቲ ጸገም የብለንን። ኣነ ዝፈልጣ ምሳይ ዝቐየረት ሽዑ ሓደ ቆልዓ ነይርዋ፣ ብድሕሪኡ ሰለስተ ድያ ኣርባዕተ በጺሓ ኣላ። ሰለስተ ድያ ኣርባዕተ፣ ክልተ ድያ ሰለስተ ድሕሪኡ ወሊዳ ማለት እዩ። ክትወልዲ ትኽእሊ ኢኺ። Of course ካብቲ ኩሊትኪ ታይም ይወስድ እዩ። I think, I believe ሓደ ቆልዓ ሓደ ዓመት ካብታ ኩሊት እዩ ዝወስድ። So ክትወልዲ ወላ ሓንቲ ጸገም፣ obviously ቀሊል ኣይኮን፣ ከም ኖርማል ጥዕይቲ ሰብ ገለ ማለት ጥዕይቲ ሰብ ክልከል ማለት ጥዑይ ሰብ ዝኾነ ሰብ ኮምፕሊኬሽን ኣብ ጥንስስ ደም ብዝሒ ክመጽኣ ክእል ካልእ ክመጽኣ ክእል ከም ሰብ ክኸሙ እዩ። ግን ምስ ሓኻይምኪ ተዘራሪብኪ ከኒናኺ ኣጃስት ብምግባር ክትወልድሉ ዘይትኽእል ምኽንያት የለን። ግን ከም ፈትየ ኩንኩን 24 ሰዓት ኣብዚ ላይፍ ዝመጽእ። እንታይ እስከ ሓደ ኣመል ጌርኩሞ ዘለኹም ማለት እዩ። ሓፍትኹም ደው ምግባር ብጣዕሚ ክትፈትዉ ትዛረቡ። ብጣዕሚ ክትፈትዉ። ደም ኣንቢዕኹም፣ ደም። ሕክምና ከም ዝኣቱ ጌርኩምኒ። ብሰንኪ መን? ብሰንክኹም። ከርኩስ ዘመን ቅድሚ ሕጂ ሩታ ማለት ሕጉስ እያ ነይራ ብጣዕሚ። እንተርፍ ሰሓቅ ወላ ሓንቲ ነገር ኣይፈልጥን ነይረ። ሎሚ ግን ክሳብ ከማን ኣይክእልን እየ። ሕር እናበልኩ ውሽጠይ ልበይ እናተጎድአ ማለት እዩ። ግን ኣማራፂ ስለ ዘይብለይ በቃ ክዘናጋዕ ኢለ እዚኣ መፅእ። ኣብዚኣ መፅእ ትፃረፉ። እንታይ ከምኡ የለ። ክነግረኩም ሰሙን ሓደ ምስላ ክትፈልጡ ዝግበአኩም ማለት እዩ። ዝፈሰሰን ኣይሕፈስን እዩ። ዝሞተ ኸ ኣይምለስን እዩ። ኣነ ዓቕሚ ተትህልወኒ ነይሩ ማለት እዩ። ነዛ ንእሽተይ ነገር ከማን ቀቲለ ኣይክእልን እየ። ከመይ ገይረ ኣብዚኣ ሲ፣ እዛ ኮሚደረ ንባዕላ ኣንቲ ኣይክእላን እየ። ኤቭሪ ታይም ንብዓት ገይርኩሞ። ሄርት ብሮክን ገይርኩምኒ። እዚ ልበይስ ብጣዕሚ በቃ ሰይርኩሞ ማለት እዩ። ዳትስ ዋይ ከዓ ዝኾነ ወዲ ኣነ ኣይደልን እየ ሕጂ። ናይ ብሓቂ ኣብ ቅድሚ ኣምላኽ። እዎ ቤተሰብ፣ ያ ሩት ከምዚ ኢላ እኒኣ፣ ያ ሃምቲ ልመስለኒ ኣነ ብውልቀይ ክሪኦ ተለኹ ማለት እዩ። ሩት ናይ ንዕቀት ባህሪ ኣለዋ። ኣብ መብዛሕትኡ ቪድዮታት ተሪኢኹሞ፣ ያ ንዕቀት እኒአዋ፣ ኣብ መልሳ ኣነጋግራ፣ ዝተፈላለዩ ብዙሕ ነገር እኒአዋ። ከዚ ለለ ያው ምስቲ ኣማርኛ ዝናገር ሚኪ ለለ ተባኢሳ ስለለላ እዩ ያ ብሕርቃን ኣምዚ ኢላ ተናጊራ ለላ። ሎማዓንቲ ልሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙን ሓደሽቲ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብ እና ላይክ ብምግባር ናይዚ ቻናል እዚ ቤተሰብ ምዃን ከይትርስዑ ኢኹም። እስካዕ ቀጻሊ፣ ፒስ ኣውት።